سلام كبرات تخاتلتي داسني اكسترا نحجي بستدالو علتاو زيناتات حبرات منقستات أمريكا حجي وندقيمة سراويت إيرتران سراويت كل الأمحران كاب تقراي كووصو مغلص موصا اب إيرترا حجون حدش أسرات تفتيحهم كامزلو كال ايت مركب وق أمريكا السودان مئتوان حجون ابدوبات إثيوبيان سودان وطر مخساتون كالنز دس زيناتات حيزلكم متسلغو ابزا channel دمانا يوتر تخاتلتنا مخان سابسكرايب كتقبرو بخبري عدمكم ኣብ ኢትዮጵያ ኣብ ትግራይ ተወልዒ ዘሎ ኩናት ብዝምልከት መንግስቲ ሕብረት መንግስታት ኣሜሪካ ብመንገዲ ሚኒስትር ወጻኢ ጉዳያት እታ ሃገር ዝኾነ አንቶኒ ብሊንከን ገይሩ ዕላው መግለጺ ኣውፂሎ ሕብረት መንግስታት ኣሜሪካ ኣብ ትሕጂ ኣውፂኣቶ ዘላ መግለጺ እታ ሃገር በቲ ኣብ ትግራይ የጋጥማሎ ተባሂሉ ተጸብጺቡ ዘሎ ዓመጽን እንዳገደደ ዝመጽእ ዘሎ ኩነታትን ተሻቂላ ከም ዘላ ነቲ ዝፍጸም ዘሎ ቅትለት ግዴታዊ ምዝንባልን ጾታዊ ዓመጻትን ካልእን ኣቓልቦ ክወሃቦ ዘለዎ ምጥሓስ ሰብኣዊ መሰላትን ከምኡ ድማ ብዝተፈላለዩ ኣካላት ተፈጺሙ ተባሂሉ ተቓሊሑ ዘሎ ዓመጻትን ከም እትኹን እንድሕር ምግላጽ ሕብረት መንግስታት ኣሜሪካ ናብ ትግራይ ገደብ ዘይብሉ ሰብኣዊ ሓገዝ ከኣቱ ብማሕበረሰብ ዓለም ምጽራይ ክግበርን ምስ መንግስቲ ኢትዮጵያ በዘይ መቁራጽ ክትዘራረብ ከም ዝጸንሐት ነቲ ዝተፈጸመ በደላት ሓላፍነት ዝወስዱ ድማ ናብ ሕጊ ክቐርቡ ያጸዊዓ ካብዚ ቀጺላ ሕብረት መንግስታት ኣሜሪካ ኣብ ትግራይ ዘለዉ ናይ ኤርትራን ናይ ክልል ኣምሓራን ሰራዊት ብህጹጽ ክወጹ ጸዊዓላ ኣብቲ መግለጺ ኸኣ ኣብ ትግራይ መጀመርታ ክውሰድ ዘለዎ ስጉምቲ መውጻእ ናይ ኤርትራን ናይ ክልል ኣምሓራን ሰራዊት እዩ ብድሕሪዚ ኣብ መንጎቶም ኣብ ጎንፂ ዘለዉ ወገናት ተጻብኦ ናይ መቆራጽ ኣዋጅ ተኣዊጁ ሕብረት መንግስታት ኣሜሪካ ኸኣ ምስ ማሕበረሰብ ዓለም ብሓባር ገደብ ዘይብሉ ሓገዛት ከኣቱ ክትሰርሕ እያ በዚ ምኽንያት ከኣ ማሕበረሰብ ዓለም ብፍላይ ከኣ ሕብረት ኣፍሪቃን ዞባውያን ጉጅለታትን መሳና ሓቢሮም ኣብዚ ናይ ትግራይ ቅልውላው ክሰርሑ ንሓትት ድሕር ምባል ኣሜሪካ ምስ ህዝቢ ኢትዮጵያ ቀጻሊ ምሕዝነት ክህልዋ ከም እትደሊ ብምግላጽያ ሕብረት መንግስታት ኣሜሪካ ሕጂ ደጊማ ሰራዊት ኤርትራ ካብ ትግራይ ብህጹጽ ክወጽእ ጻውዒት ኣቕሪባ ትርከብ ኤርትራ ሕጂ እውን ኣብ ደሴት ዳህላክ ብሰንኪ እምነተን ተኣሲረን ዝጸንሓ መብዛሕትአን ኣዴታት ዝኾና ዜጋታት ፈቲሓ ከም ዘላ ተገሊጹ ሓንቲ ኣውስትራልያ መደበራ ጌራ መደባታት ተቃልሕ ሬድዮ SBS ትግርኛ ትበሃል ማዕከን ምስ ሃኒባል ዳንኤል ኣብ ዝገበሮ ቃለ ምሕተት እቲ ምፍታሕ ናይተን ብሰንኪ እምነተን ተኣሲረን ዝጸንሓ ኣዴታት ንዕኡ ብምውካስ ኣቃሊሓ ተያዘላ ከም መግለጽታ ማዕከን ከኣ እተን ብሰንኪ እምነተን ኣብ ደሴት ዳህላክ ተኣሲረን ዝጸንሓ ኣዴታት ኣብቲ ቤት ማእሰርቲ ንልዕሊ 4 ዓመታት ዝገበረ ኮይነን ኣብ ዝተፈላለየ ግዜ ከኣ ብምኽንያት እቲ ዝኽተሎ እምነት ካብ ዝተፈላለየ ከባቢታት ኤርትራ ተወሲደን ተሓይረን ዝጸንሓ በተወሳኺ እቲ ኣብታ ማዕከን ነዚ ሓበሬታ ዝሕለፈ ኣብ ዝሃቦ ሓበሬታ ኣብ ደሴት ዳህላክ ብጀካዘን ሕጂ ድሕሪ 4 ዓመታትን ልዕሊኡን ናይ ማእሰርቲ ግዜ ተለቕቐን ዘለዋ መብዛሕትአን ኣዴታት ዝኾና ደቂ ኣንስትዮ ኣብታ ደሴት ብሰንኪ እምነቶም ብዙሓት ደቂ ተባዕትዮ ዝርከብዎም እሱራት ከም ዘለዉ ይገሊጹ ከም ዝዝከር ኤርትራ ኣብ ዝሓለፈ ቀረባ ኣዋርሕ ልዕሊ 26 ዓመታት ዝተኣስሩ ናይ የህዋ መሰኻኽር ናጻ ድሕሪ ምልቃቓ ኣብ ዝሓለፈ ወርሒ 12 እውን ኣስታት 7 ዝኾኑ ብሰንኪ እምነቶም ተኣሲሮም ዝነበሩ እሱራት ናጻ ኸትለቅቕ ተረኣያ ነይራ ነዚ ምፍታሕ ናይ እሱራት ኣመልኪታውን ሕብረት መንግስታት ኣሜሪካ ኣብ ሓደ ካብ መግለጺታታ በቲ ውሳኔታት ሕጉስቲ ምዃና ድሕሪ ምግላጽ ብሕጂ እውን ገና ብእምነቶም ዝተኣስሩ ዘለዉ ብምዃኖም ናጻ ክልቀቑ እያ ጻውዒት ኣቕሪባ ዝነበረት ሃገረ ሱዳን ምስ ኣሜሪካ እንዳሓየለ ዝመጽእ ዘሎ ምሕዝነታ ብዘረብ መልክዕ ሕጂ እውን ንካልኣይ ግዜ ኣብ ቀይሕ ባሕሪ ሱዳን ናይ ሓይሊ ባሕሪ ኣሜሪካ ዝኾነት ናይ ውግእ መርከብ ከም ዝኣተወት ተገሊጹ እዛ ኣብ ቀይሕ ባሕሪ ብብዝሒ እትንቀሳቐስ USS ዊንስቶን ቸርችል ዝብል ስም ዘለዋ ሓንቲ ካብ ፍሉጣት ናይ ውግእ መራኽብ ኣሜሪካ ኮይና ሕጂ ኸኣ ኣብቲ ኣብ ቀይሕ ባሕሪ ዝርከብ ወደብ ፖርት ሱዳን ዝርከብ መዕረፍያ ኣትያ ዘላ ነዚ ኣመልኪቱ ኸኣ ኤምባሲ ኣሜሪካ ኣብ ሱዳን ኣብ ዘውፅኦ መግለጺ ላዕለዎት ሓለፍቲ ዞባ ቀይሕ ባሕሪ ሱዳን ንኣባላት USS ዊንስቶን ቸርችል ተቐቢሎም ብምባል እዩ እዛ ናይ ውግእ መርከብ ኣብ ውሽጢ ሰሙን ካልአይቲ ናብ ወደብ ፖርት ሱዳን ዝኣተወት ናይ ውግእ መርከብ ኣሜሪካ ኮይና እያ ዘላ ነዚ ኣመልኪቱ ኸኣ እቲ ኤምባሲ ምእታው ዘን መራኽብ ናብ ሱዳን እቲ እንዳሓየለ ዝመጽእ ዘሎ ምሕዝነት ናይ ዘን ክልተ ሃገራት እዩ ዘርእየካ ዝብል መግለጺ ኣውፅኡ ሕብረት መንግስታት ኣሜሪካ ንሱዳን ነቲ ንኣስታት 30 ዓመታት ዝመርሓ ዑመር አልበሺር ካብ ስልጣን ካብ ዝእለ ካብ ዝርዝር ደገፍቲ ግብረ ሽበራ ዝኾነ ሃገራት ከተውፅኣን ከላ ኩሉ ኣብ ልዕሊኣ ዝነበረ እጋዳታት ኣልዒላ ድማ ምስቲ ሃገር ብመንገድቲ ኣፍሪኮም ዝበሃል ኣብ ኣፍሪቃ ዝነጥፍ ወተሃደራዊ ጨንፈር ቀጻሊ ምትሕጋዝ ክትገብር እያ ተሰማሚዓ ከም ዝፍለጥ እዛ ሕጂ ናብ ወደብ ፖርት ሱዳን ኣትያ ዘላ ብሽምቲ ኣብ ካልኣይ ውግእ ዓለም ቀዳማይ ሚኒስትር ብሪጣንያ ዝነበረ ዊንስቶን ቸርችል እትጽዋዕ USS ዊንስቶን ቸርችል እትበሃል
ዝበሃል ናይ ውግእ መርከብ ኣብ ቀይሕ ባሕሪ ወትሮ ምንቅስቃስ እትገብር ኮይና ናብ ሶማልን ካልእ ኣብቲ ዞባ ዝርከባ ሃገራትን ከዓ ዘይሕጋዊ ኣጽዋርን ንግብረ ሽበራ ዝውዕል ኣጽዋርን ከይኣቱ ካብተን ኣብ ምክትታል ዝተዋፈራ መራክብ እያ። ኣብዚ ሓለፈ ሰሙን እውን ኣብ ገማግም ባሕሪ ሶማል ናብቲ ሃገር ብዘይሕጋዊ መንገዲ ከኣቱ ዝተፈተነ ኣሽሓት ከላሽናት ዝኾነ ኣጽዋር ኣብ ትሕቲ ቁፅፅር የእትያ ነይራ እያ። ኣብ መንጎ ሃገራት ሱዳን ኢትዮጵያን ዘሎ ናይ ዶብ ቁርቁስ ገና ቀጻሊ ከም ዘሎ ይግለጸሉ ኣብ ዘሎ እዋን ሕጂ ካብ ኢትዮጵያ ዝነቐሉ ምልሻታት ናብቲ ሱዳን መሬተያ ትብሎ ዘላ ዞባ ኣልፋሸቃ ብምእታው ክልተ ሓረስቶት ከም ዝጨወዩን ካብቲ ኣብኡ ዝነበረ ሕርሻ ከዓ ዝፀዓን ጽዒኖም ዝዓኑ ይዕንዮም ከም ዝተሰወሩ ተገሊጹ። ሱዳናውያን ነበርቲ ናይ ተኸባቢ ከዓ ንማዕከን ዜና ሱዳን ትሪቢዩን ኣብ ዝሃብዎ መግለጺ ብሰንኪቲ ዘይቋረጽ መጥቃዕቲ ናይቶም ናይ ኢትዮጵያ ምልሻታት ህይወቶም ከምኡ ድማ ሕርሽኦም ኣብ ሓደጋ ኣትዩ ከም ዘሎ እዮም ገሊጾም። እዚ ከምዚ ኢሉ እንከሎ ድማ ትማሊ መንግስታዊ ማዕከን ዜና ሱዳን ዝኾነ ሱና ኣብ ዘርግሖ ሓበሬታ ቅድሚ ኣብይ ኣሕመድ ቀዳማይ ሚኒስትር ኢትዮጵያ ዝነበረ ሃይለ ማርያም ደሳለኝ ኢትዮጵያ ምስ ሱዳን ዝኾነ ይኹን ናይ ዶብ ምስሓብ ከም ዘይብላ ከምኡ ከዓ እቲ ብኣልፋሸቃ ዝፍለጥ መሬት ናይ ሱዳን ከም ዝኾነ እቶም ኣብ ዶባት ናብ ሱዳን እንዳኣተው መጥቃዕቲ ዝገብሩ ምልሻታት ከዓ ኣብ መንጎተን ሃገራት ዘይምስማዕ ክፍጠር ይጽዕሩ ኣለው። ኢትዮጵያ ከዓ በቲ ሕጂ ዘሎ ዶባት ከም እትቕየድን ንመሬት ሱዳን ኣፍልጦ ከም እትህብን ኣብ ክልተ ግዜ ከም ዝተዘራረበ ጠቒሰያ ነጭብጥ ድማ ነቲ ናይ ቀዳማይ ሚኒስትር ሃይለ ማርያም ደሳለኝ ዝሃቦ መግለጺያ ዘርጊሓ ዘላ። ከም ዝፍለጥ ሱዳን ኣብ መንጎተን ሃገራት ብ1902 ዝተፈረመ ውዕል ክኽበር እትሓትት ኮይና ኢትዮጵያ ከዓ ንዕኡ ኣብ መግዛእቲ ዝተፈረመ ብምባልያ ዕሽሽ ክትብሎ እትርአ ዘላ። እዚ ከምዚ ኢሉ እንከሎ ድማ ኣብ ሱዳን ካርቱም ዝርከቡ ኢትዮጵያውያን በገንዘቦም ነዳዲ ኾነ ሕብስቲ ክዕድጉ ከም ዝተኸልከሉን ኣብ ፀገም ከም ዘለውን ተዛሪቦም። እቶም ስደተኛታት ትካል ስደተኛታት ዝሃቦም ወረቐት ሒዞም ንነዊሕ ዓመታት ኣብታ ከተማ ዝነብሩ እኳ እንተኾኑ ፖሊስ እቲ ሃገር ግና የሰራጥዮም ከም ዘሎ እዮም ገሊጾም። ንሶም ከም ዝበልዎ ከዓ ኢትዮጵያን ሱዳንን ብጉዳይ ኣብ ዶብ ክልቲአን ሃገራት ዘሎ መሬት ናብ ምፍጣጥ ካብ ዝኣትዋ ኣብ ስግኣት ይነብሩ ከም ዘለዉ ፖሊስ እቲ ሃገር ዘብፅሓሎም በደል በመጥቃስ ድማ ንሕና መልሲ ኣይተዋሃበናን ኣብ ቀጽሪ ላዕለዋይ ተጸዋዓይ ስደተኛታት ወደ ሕብራት ሃገራት ንሰለስተ ወርሒ ምጸንሕና በመኪና ተወሲድና ኣብ ሓደ ጓሓፍታ ከተማ ዝድፍኣሉ ከባቢ ከም ንቕመጥ ተጌርና በመባልዮም እቲ ኣብ መንጎ ክልቲአን ሃገራት ዝተፈጥረ ናይ ዶብ ምስሓብ ጸሊዎም ከም ዘሎ ዝገለጹ። ንሕጂ ዝተዳለወ ዜናታት እዚ ነይሩ። ብካልእ ክሳብ ንራኸብ ሰላም ንዓኹም።